ዕዙዝ ሰላምታና ይብጻሕኩም ዝኸበርኩም ተዓዘብቲ፣ ከመይ ትቕንዩ? ሰሙናዊ ትንታነ ስፖርት ኣብ ሰዓት ሒዝናልኩም ቀሪብና ኣለና። ኣብ ናይ ሎሚ ትንታነ ስፖርት ነቲ ኣብ ዞባ ማእከል ዝካየድ ጽባሕ ሰንበት ተሰሪዑ ዘሎ ቅድድም ብሽክለታ ብፍላይ፣ ከምኡ ድማ ብሓፈሻ ቅድድም ብሽክለታ ዞባ ማእከል እንታይ ይመስል ምስ ኣባላት ፌደሬሽን ትንታነ ክህልወና እዩ። ናይ ሎሚ ዕዱማትና ዓብደለጢፍ ሳድቕ፣ ምክትል ፕሬዚደንት ፌደሬሽን ቅድድም ብሽክለታ ዞባ ማእከል፣ ከምኡ ድማ ሓላፊ ውድድርን ስነ ስርዓትን ናይቲ ፌደሬሽን ኣቶ ተመስገን ተኸስተ እዮም። ዕዱማትና ኣብ ሰዓትኩም ምርካብኩም ብሽም ተዓዘብቲ የመስግነኩም። ዓብደለጢፍ፣ ብኣኻ ጅምር። ውድድር ነዊሕ ኣዋርሕ እዩ ተቋሪጹ ነይሩ። እንታይ እቲ ምኽንያት መቋረጺ እዩ? ብኡ እስከ ክንጅምር መእተዊ ኮነና። እወ ኤርምያስ፣ መጀመርያ ነዚ ዕድል ብምሃብኩም ብሽምካን ብሽም መሳርሕትኻን ከመስግነካ እፈቱ። እቲ ውድድር ጠጠው መበሊኡ ምኽንያት ቅድሚ ሕጂ ብናይ ቀንዲ ምኽንያት ናይ ባጀት ጉዳይ እዩ። እቲ ናይ ባጀት ተሓቲቱ ኣብ ግዜኡ ክምለሰልካ ስለ ዘይክእል፣ ሓቲትካ ስጋብ ኣብ ኢድካ ደይሓዝካሉ እዋን ባጀት ከዓ ውድድር ክትሰርዕ ስለ ዘይትኽእል፣ ብኸምኡ ምኽንያት እዩ ስጋብ ሕጂ ነዚ ውድድራት ግዜ ወሲዱ ጸኒሑ ማለት እዩ። ኣራይ፣ ተመስገን፣ ተወሳኺ ኣለካ? እዋ፣ ኤርምያስ፣ ከነመስግነካ ንፈቱ ብሽምካን ብሽም መሳርሕትኻን። ንሕና ኸዓ እቲ ውድድር ከምዚ ዓብደለጢፍ ዝብሎ ዝጸንሐ እዩ። ናይ ሓቲትናሉ፣ ሓቲትና እውን፣ ሕራይ ሎሚ ጽባሕ ዝብል ምላሽ እዩ ተመሊሱ። ሕጂ ግን ተመሊሱ ኣሎ እቲ ባጀት፣ ውድድር ከዓ ሰሪዕና ኣለና። ቀጻልነት ክህልዎ ከዓ ትጽቢትናን ምኞትናን እዩ ማለት እዩ። ዓብደለጢፍ፣ ነዚ ፌደሬሽን ሓድሽ ኢኻ፣ ኣብ ዝሓለፈ ዝነበረ ምርጫ ኢኻ ተመሪጽካ። ተመስገን ግን ነባር ኣባል ናይቲ ፌደሬሽን ኢኻ። ይኹን እምበር ቅድድም ብሽክለታ ግን ናይ ዞባ ማእከል ብናቱ ወጻኢታት ወይ ናቱ እትዋት ዘለዎ ፌደሬሽን እዩ። ባጀት ከዓ ስኢና ትብሉ ኣለኹም፣ በቲ እቶት ኣሎ፣ በቲ ባጀት ኣሎ። እቲ ፋይናንሳዊ ኣካይዱ እንታይ ይመስል? እስከ ብተመስገን ከዓ ሕጂ ክጅምር። እዋ፣ ሕጂ ኣታዊ ይኣቱ እንድዩ፣ ግን ብሽም ኣትዩ ብሽም ፌደሬሽን ናብቲ ኣታዊ ናይ ዞባ ማእከል እዩ ዝኣቱ። ደሓር ሓቲትካ ኢኻ ትረኽቦ እቲ ባጀት። ተሓቲቱ ከዓ ብቕልጡፍ ስለ ዘይምለስ እምበር ደንጉዩ ይምለስ እዩ። ግን ግዜ ይወስድ። ማሲ ሓቲትካ ኣትረክብ ከለመለ ግዜ ይወስድ ኮይኑ እምበር ይርከብ እዩ። ክሳብ ክንደይ እቶት ኣለኩም? ኣብ 97 ዝነበረ ዮናስን ሰናይን ዝነበሮ ህልኽ ክሳብ ብፍርቂ ሚልዮን ዝኣተወ እዋናት ነይሩ ይበሃል። እቲ ፌደሬሽን ከዓ ብዙሕ ተዓዛባይ ዘለዎ ዓይነት ውድድር እዩ። ክሳብ ክንደይ እቶት ኣለኩም? ስጋዕ ክንድኡ እኳ ክኣቱ ኣይክእልን እዩ። ፍርቂ ሚልዮን ኢልካስ ክኣቱ ኣይክእልን እዩ። ግን ኣብ ሓደ ንገብሮ ፀወታ ኣብቲ መጀመርያ ክንጅምር ከለና ከምዚ ናይ ሕጂ ስጋብ 15,000፣ 20,000 ኣታዊ ይግበር። ድሕሪኡ ግን እንዳኸደ እንዳኸደ ስጋብ 45፣ 40,000 ኣታዊ ይርከብ እዩ። ውድድር ዘይምህላው ኣብ ተቐዳደምቲ ዝፈጥሮ ጽልዋ ክሳብ ክንደይ ሃስያ ኣለዎ? ዓብደለጢፍ፣ ንስኻ እውን ብሽክለታ ሓሊፍካ ክሳብ ሕጂ ትጎይ ኣለኻ። እንታይ ሳዕቤናቱ? እወ፣ ተቐዳደምቲ ኣብ መጀመርያ ነቶም ተቐዳደምቲ ኣሰልቻዊ እዩ። ምኽንያቱ ውድድር እንድሕር ዘየለ ንዓኣቶም ንምንታይ ዝገብርዎ ኣለዉ ትሬኒንግስ ኣይፈልጡን እዮም። እቲ ውድድርስ እንታይ ዓይነት ውድድራት ከም ዘለዉ ፈሊጦም እዮም ነቲ ውድድር ክዳለውሉ ዘለዎም እምበር፣ ውድድር ዘይብልካ ትሬኒንግ ክትገብር ንሓደ ተቐዳዳሚ፣ ሓደ ነቲ ተቐዳዳማይ ኣሰልቻዊ እዩ፣ ሃሳይ እዩ። ካልኣይ ነተን ጋንታታት ንገዛእ ርእሱ ባጀት ኣብ በዚ ሕጂ ዘለዎ ናይ ጎማ ናይ ስፔር ባጀት ብዙሕ ተኣሽሙ እዩ፣ ኣድካሚ እዩ። ግን እቲ ሃሳይነቱ ይረኣየካ እዩ። ከምቲ ዝበልናዮ ኣቐዲምና ጉዳይ ግን ብዛዕባ ናይ ባጀት ጸገማት ስለ ዝጸንሐ፣ ምድንጓይ ናቱ ስለ ዝጸንሐ፣ ሕጂ ግን ኣብ ሰዓት እዚ እቲ ናይ ባጀት ዝበሃል ጉዳይ ዳርጋ መፍትሒኡ ረኺብናሉ ኣለና። ተፈቲሑ እዩ፣ ተፈቲሑልና ኣሎ። ብድሕሪ ሕጂ ዝመጽእ ውድድር እቲ ካላንደራት ናይ ዓመት ካላንደር ምስኡ ተሓሒዝና ምስ ሃገራዊ ፌደሬሽን ናይ ናቶም መደባት ሒዝና ነቲ ውድድራት ክንሰርዕ መደብ ሒዝና ኣለና። ዓበይቲ ክለባት ዘለዎ ዞባ እዩ ዞባ ማእከል። ስለዚ ኣብተን ክለባት ከ ዝህልዎ ጽልዋ ክሳብ ክንደይ ሃሳይ እዩ? እወ፣ ነተን ክለባት ሕጂ ኩላተን በተን ዓበይቲ ክለባት ምናልባት ናይ ባጀት ዘለወን ክኸዳ ይኽእላ ይኾና እየን። ብትሕቲአን ከዓ ብዙሕ ንኣሽቱ ክለባት ኣለዋ። ነዚኣተን ሕጂ ቀንዲ ቀለብ ናይቲ ዓበይቲ ጋንታታት ተን ንኣሽቱ እየን። እሰን ምህላወን ንዓና ኣገዳሲ እዩ፣ ክህልዋ ከዓ ኣለወን። ስለዚ በአን ኢና ክንጥምቶ ዘለና ኩሉ ግዜ። በቲ ላዕሊ ዘለዎ እቲ ደረጃ ስለ ዘለዎ ብዙሕ ነገራት ነቲ ዘለዎ ጸገማት ክወጽእ ይኽእል እዩ። እተን ታሕተዎት ዘለዋ ክለባት ግን ንዐን ሓደ ማለት ዝኾነ ነገር ሓገዝ ብዝኾነ ተዝግበረለን ንዐንስ ኣብቲ ዝበለጸ ደረጃ ምበጽሓ ኮይኑ ይስምዓኒ። ምኽንያቱ ሕጂ ክለባት ናይ ዓድና እንዳወረደ እዩ ዝኸይድ ዘሎ። እተን ጋንታታት እንዳጎደላ ይኸዳ ኣለዋ። ወላ እተን ዓበይቲ ጋንታታት ክትሪአን ከለኻ እውን ብገለገለ ናይ ስፔርታት ጸገማት ገለ ነገራት ይግበረልና ኣሎ። ሕጂ ምናልባት ነዚ ነገራት እዚ እውን ገለ ፍታሕ እንተዝርከበሉ እውን ፅቡቅ ኮይኑ ይስማዓኒ። ቅድሚ ሕጂ ውድድር በዚሑ እዩ ዝበሃል ነይሩ። ኣብ ሰዓት እዚ ከዓ ውድድር ጎዲሉ ይበሃል ኣሎ። ገሊአን ክለባት እውን ናብ ዞባታት ከይደን ዝተወዳደራሉ እዋናት ነይሩ። ንኣብነት ኤሪትራ ኣብ ከረን ከይዳ ነይራ። እቲ ፌደሬሽን ከምዚ ዓይነት ኩነታት ክፍጠር እንከሎ ዝስምዖ ነገር ኣብ ውሽጥኹም እንታይ ትዘራረቡ ወይ እንታይ ዓይነት ውጥን ተውፅኡ? እወ፣ ሕጂ ኣነ ከም ዝበልካዮ መጀመርያ ኣነ ነዚ ፌደሬሽን ሓድሽ ኣባል እየ። ግን ከም ናተይ ርእይቶ ክዛረበሉ እንድሕር ኮይነ፣ እቲ ኣብ ደገ ከይደን እተን ጋንታታት ምውድዳረን ነቲ ፌደሬሽን ሓደ ድኽመት ምዃኑ ይገልፀልካ እዩ። ምክንያቱ እቲ ፌደሬሽን ከሎ ባዕሉ ክወዳድሮ ዝግብኦ ናይ ዞባታት ውድድር እዩ እተን ጋንታታት ከይደን ነቲ ውድድር ዝስልፎ ዘሎ። ስለዚ እቲ ክኸውን ኣይግብኦን ነይሩ፣ በቲ ዞባ ክኸውን ነይርዎ። ግን ንሕና እቲ ቀንዲ ፀገምና ከም ዝበልናዮ ኩሉ ግዜ ናብታ ባጀት ኢና ክንምለስ። እታ ናይ ባጀት ፀገም እያ ኩሉ ግዜ። እዛ ባጀት እዚኣ እንድሕር ኣሎስ ቅድሚ ሕጂ ዞባታት ከይድካ ዝካየድ ውድድራት ነይሩ። ንባዕለን እተን ዞባታት ሕጂ ግን ኣለዋ ድየን ኣብቲ ውድድር? ንባዕለን እውን ሓደ ፀገማት ኣለዎ፣ ድኽመት ኣለዎ። ተቐዳድምትስ ቀደም ዞባ ደቡብ ከመይ ነይሩ፣ ዞባ ዓንሰባ ከመይ ነይሩ፣ ስጋብ ባረንቱ ከይድካ ተቐዳድምቲ ብሽክለታ ትረክብ ነርካ። ኣብ ሰዓት እዚ ግን ተቐዳድምቲ ብሽክለታስ ውሑዳት እንዳወሓዱን ዳርጋ የለን ክትብሎም ትኽእል ደረጃ እዩ በፂሑ ዘሎ። ስለዚ እዚ እቲ ፌደሬሽን ንድሕሪ ሕጂ ምናልባት ከም መደብ ኣብቲ ናይ ዞባታት ውድድር ዋላ ካብዚ ከይድካ ነቲ ዞባታት ንምብርታዕ ምስ ሃገራዊ ፌደሬሽን ተረዳዲእካ ናይ ዞባታት ውድድር ምስራዕ መደብ እውን ኣብ ምዝርራብ ይህለና። ተመስገን፣ ሓደ ካብቲ ናይ ቅድም ብሽክለታ መገብቲ ዝኾኑ ውድድር ማውንቴን ባይክ እዩ። ኣብዚ ኸ እቲ ፌደሬሽን እንታይ ዓይነት ስራሓት ትሰርሕ ኣሎ? ኣብዚኣ እዛ ነጥቢ እዚኣ ገለ ተቐዳደምቲ ናይ ዳኮርሶ ማለት እዩ ብሽክለቶም ኣቐሚጦም ናብ ውድድር ማውንቴን ዝኣተወሉ ኣጋጣሚ ኣሎ። ብፍላይ ኣብ ሳልሳይ ዲቪዥን ኣብ ታሕተዋይ ዲቪዥን ዝወዳደሩ ማለት እዩ። ምስ ናይ ኣብያተ ትምህርቲ ዝካየድ ዘሎ ንጥፈታት እቲ ፌደሬሽን ነዚ ጉዳይ እዚ ብኸመይ ይሪኦ? ኣብቲ ማውንቴን እኳ ፅቡቅ እዩ ዝስራሓሉ። እቲ ኮሚቴ ፅቡቅ ፃዕሪ እዩ ዝገብር ኣብቲ ናይ ማውንቴን ዘለዎ ርእይቶ። ሕጂ ከምኡ ተምሃሮ ክኾኑ ይኽእሉ እዮም። እዞም ተመልሾም ሕጂ ናብቲ ማውንቴን ከይዶም ዝበሃል ዘሎ ተምሃሮ ክኾኑ ይኽእሉ እዮም። ስለዚ በቲ ቤት ትምህርቲ ከዓ ነቲ ቤት ትምህርቲ ክፃወቱ እዚ ግን ብሰንኪ ምስኣን ውድድር እዩ። እዎ፣ ግን እቲ ክንብሎ ፅናሕና እንድዩ፣ ነቲ ዓንቃፂ ዘሎ እቲ ፌደሬሽን ክሰርሕ ቅሩብ እዩ። ዋላ ሓንቲ ዝዕንቅፆ እውን የለን። ግን እዚ ክሕተት ዝፀንሐ ጉዳያት ዓንቃፂ ስለ ዝኾነ እቲ ኮሚቴ ዋላ ሓንቲ ክገብሮ ኣይከኣለን። ነዚ ክሰግሮ እውን ኣይክእልን እዩ። ግን ኮሚቴ ኣብ ማውንቴን ዘሎ ኣብ ዳኮርሳ ይኹን፣ ፅቡቅ ውድድራት ሰርዕ እዩ። ውድድራት ሰሪዑ ከዓ በቲ ዝረኸበሉ እዋናት ከዓ ፅቡቅ የካይዶ እዩ። ማውንቴን ግን ዝለዓለ ይግበረሎም እዩ። ይግበረሎም እዩ። ፀወታ ስራዕ እዩ። ልክዕ ከምቲ ናይ ዓበይቲ ናይ ዳኮርሳ ዝስራሕ ከምኡ ከዓ ይስራሕ እዩ። መደብ ኣለዎ። ኣብ ብሽክለታ እቲ ዓመታዊ ካላንደር ዝበሃል ኣሎ። ሓደ ውድድር መዓዝ ተካይድ፣ እንታይ ዓይነት ተቐዳዳማይ ከዓ እንታይ ዓይነት ልምድ ነቲ ውድድር እቲ ይሰርዕ፣ ካልእን ካልእን። ይኹን እምበር ኣብዚ ናይ ዞባ ማእከል እንተ ደኣ መፂና ብዙሓት ጨናፍር ዘለዎ ካላንደር ይኹን ክሰርዑ ኢለ ይግምት። ምክንያቱ ምስ ናይ ሃገራዊ ፌደሬሽን ውድድራት ኣሎ፣ ናይ ኣብያተ ትምህርቲ ውድድራት ኣሎ፣ ናትኩም ውድድር ኣሎ። ክለባት እውን ሕጂ ናብ ደገ እንዳወፃ ይወዳደር ኣለዋ። ዓመታዊ ካላንደር ናይዚ ፌደሬሽን እንታይ ይመስል? እዎ፣ እቲ ዝነበረ ናይ ቅድሚ ሕጂ ከም ዝበልካዮ ኣነ ከም ተቐዳዳማይ ነዚ ስፖርት ንሓደ 20 ዓመት ጎየለ እየ። ንሓደ 10 ዓመት እውን ከም መሪሕነት ኣሰልጣኒ ኮይነ ገለመታት ኣብቲ ስፖርት ከይተቋረፅኩ ተሳቲፈሉ እየ። ካብ ቀደምና ንኸደሉ ነበርና ዓመታዊ ካላንደር ኣለዎ። ነዊሕ ግዜ ዝተኻየደሉ ውድድራት እዩ። ሕጂ ግን እዚ ዝበልካዮ ጨናፍራት ይበዝሕ። እተን ጋንታታት ንገዛእ ርእሰን እውን ብመንገደን ዘምፅኦ ናይ ደገ ምኻድ ውድድራት ኣሎ። ስለዚ እቲ ፌደሬሽን ከዓ ንዕአን ማለት ንደገ ምኻድ ስኒ ሓደ ነቶም ተፃወትቲ ኣብ ደገ እንታይ ይመስል እቲ ውድድር፣ ካብኡ እውን ንገዛእ ርእሱ ደገ እንድሕር ወፂኡ ሓደ ቀዳማይ ምዕባለ ናይቲ ተፃዋታይ ምዃኑ ስለ ንኣምነሉ ንሕና ደገፍ ፅሒፎም እዮም። እቲ ፌደሬሽን ቅድሚ ሕጂ ናብቲ ዝምልከቶ ኣካል ሰዱ መንገዱ ከዓ ይኸዱ ነይሩ። ሕጂ ግን ናይቲ መደብ ናይቲ ካላንደር ኩሉ ብሓፈሻዊ ምስቲ ሃገራዊ ፌደሬሽን ዝበሃል ምስኡ እቲ ናይ ካላንደር መደባት ኮፍ ኢልካ ዘለዉ መደባት ተዘራሪብና ናይዚ ዓመት እዚ ካላንደር ተሃለወና እኳ ንዑ መሓይሽና ግን ነዚ ውድድራት ክንብገስ ተዘሊና ኣለና። እንታይ ዓይነት ውድድር ኢኹም ሰሪዕኩም ዘለኹም ኣብዚ ዓመት እዚ? ተመስገን ብኣኻ ንሕና ካላንደርና ስሩዕ እዩ። ዓመታዊ ካላንደር ኣለና ምስ ሃገራዊ ፌደሬሽን። ሃገራዊ ፌደሬሽን እስከ ብዝርዝር እስከ ንእተወን። እንታይ እንታይ ኢኹም ተካይዱ ኣብ ዓመት? ኣብ ዓመት ነካይደን ፀወታታት ኣለዋ። ናይ ናፅነት፣ ናይ ሰማእታት፣ ዘዋሪ ዋንጫ ዞባ ማእኸል፣ ዙር ዞባ ማእኸል፣ ሻምፒዮን፣ እዚአን ንሰርዕ ኢና። ገለገለ ከዓኒ ኣብ መንጎ ዝመፀ ከዓ ከምዚ መዳለዊ ገለገለ ዝበሃል ከዓ ስራሕ እዩ። ሕጂ እዚ ግን ምስ ሃገራዊ ፌደሬሽን ኣለና፣ ካላንደር ኣለና። እሶም ምህቡና፣ ንሕና ከዓ በቲ ናቶም መንገዲ ጌርና ከዓ ነቲ ካላንደርና ንሰርዕ። ስለዚ ካላንደርና ግቡእ ካላንደር ኣለና። ስለዚ እዚአን ኣብ ዓመት ይካየዳ ድየን? ኣብ ዝነበረሉ እዋናት ይካየድ ነይሩ እዩ። ሕጂ ግን ኣብዚ ዘሎ ሕጂ ግዜታት ከምዚ ንብሎ ዘለና ብዛዕባ ባጀት ብዛዕባ ገለ ስሩዕ መስመር ኣይሓዘን። ኦኬ። ቅድሚ ሕጂ ተቐዳደምቲ ኪኖት ፌደሬሽንን ካልእን ከይዶም ወይ ሰጊሞም ይበሃል ነይሩ። ሕጂ ከዓ ክለባት ኣህጉራዊ ውድድራት እናሰርዓ ወይ እንዳደልያ ክወዳደራ ጀሚረን ኣለዋ። ኣባላት ፌደሬሽን ከ እንታይ ዓይነት ውድድር ወይ ነቲ ናይ ውሽጢ ሃገር ውድድራት ኣብ ምሕያልን ኣብ ምብርትዓንሲ እንታይ እዩ ዝወቀንኩሞ መደብ ኣለኩም? እወ፣ እቲ መጀመርያ እቲ ውድድር ክሰርዕ ክትምረፅ ከለኻ መቸም ሓድሽ ውጥን ሒዝካ ኢኻ መፂኻ ተስፋ ይገብር። ግድን እዩ። እቲ ምስ ኣተኻዮ እቲ ፌደሬሽን እቲ ባይታ ዝፀንሓካ ርኢኻ ኢኻ ነቲ ኩሉ ግዜ ትጓዓዝ። ምክንያቱ እቲ ዓብዪ ፀገም ዋላ እኳ ፌደሬሽን እንተኾኑ ዓብዪ ፀገም ናብ ኩላህና እዩ። እንታይ እቲ ሽግር ነይሩ? ሓደ መደብ ቦታ መወዳደሪ ቦታ እዩ። ኩሉ ግዜ እተን ንወዳደረለን ቦታስ ሕፁራት እዮም። ሞኖፖልዮ ንኸይድ፣ ሲኔማ ሮማ ንኸይድ፣ እንዳ ማርያም እውን ሓርጎፅጎፃ ንኸደላ ውድድር ብዙሕ ግዜ እዩ። ከም ኣማራፂ ስለ ዘይብልና ጥራይ ናብኦ ንኸልል። ዓብዪ ፀገም ናይ ፅርግያ ፀገማት ክዕረየልና ክእል ኣሎ። መጀመርያ መወዳደሪ ዝኸውን ቦታ ክትረክብ ኣለካ። እቲ ዘድልየካ ውድድር ክትሰርዕ እንድሕር ኮንካ መጀመርያ ቦታ ክህሉ ኣለዎ። ቦታ እንድሕር ኣሎ ሽዑ ነቲ ውድድራት ነቲ ዝመስል ነቲ ናይ ደገ ውድድራት ክሰርዓሉ ምናልባት እቲ ዘሎ ፌደሬሽን በረኸት ዘርአ ኣብ ሰልጣኒ ዝነበረ ባዕሉ ኤፍሬም ኣብርሃ ተቐዳዳማይ ነዊሕ ዓመታት ዝኸደ ኣብቲ ውድድር እዩ። ተመስገን ገዛ እርሱ ንነዊሕ ዓመታት ኣብ ስፖርት ብሽክለታ ከይተፈለየ ዝኸደ እዩ። ብሓፈሻዊ እቶም ኣባላት ናይታ ውድድራት ዘለዉ ስኒ ኣብቲ ስፖርት ዝነበሩ ነዊሕ ዓመታት ዝተጓዓዙ እዮም። ስለዚ ነቲ መደባት ንምቕያር ዋላ ሓንቲ ፀገም ዘለዎም ነገራት ኣይኮነን። ግን እቲ ባይታ እዩ ኩሉ ግዜ ክትገብር ዝግድደካ። ባይታ ክህልወካ እናሉ ባይታ እንድሕር ረኺብካ ዘይትገብረሉ ምክንያት ዋላ ሓንቲ ክህልው። ብዛዕባ ፅባሕ ዝስራዕኹም ውድድር እስከ ንዛረብ። እንታይ እዩ እቲ ምክንያት መስርዑ? ንምንታይ ምክንያት ዝካየድ ዘሎ? ሕጂ ፅባሕ ሰሪዕናዮ ዘለና መዳለዊ ተባሂሉ እዩ። መዳለውን መምዘኒ ብቕዓት ተባሂላ እያ ተሰሪዓ ደላ። ብድሕሪኡ ናይ ናፅነት ሰሪዕና ኣለና። ድሕሪኡ እውን ቀፃልነት ኣለዎ። ክንደይ እንተ ናይ መዳለዊ? ክልተ እየን። ክልተ ሰንበት። ክልተ ሰንበት እየን። ኦኬ። ክልተ ሰንበት መዳለውን መንበር ብቕዓትን ተባሂለን ተገይረን ኣለዋ። ድሕሪኡ ከዓ ሰለስተ ፀወታ ናይ ናፅነት ተሰሪዐን ኣለዋ። ደረጃ ክለባት ኣብዚ ሕጂ እዋን ከመይ ኩነታት ኣለዎ? እወ፣ ፅቡቕ ኣብ ትሬኒንግ እኳ ፅቡቕ የካይዱ ኣለዉ። ግን ብዝያዳ ፅባሕ ኣብቲ ፀወታ ዝያዳ መምዘኒ ክገብርሉ ዝኽእሉ ፀወታ እንዲ ኣብኡ ክረኣዩ እዮም ማለት እዩ። ሓራይ ኣህጉራዊ ፀወታታት በተን ክለባት ከም ዝድለውን ኣንተ ሓቢረ ነይረ። እዚ ፌደሬሽን እዚ ነዚ ንምትግባር እንታይ ይሕግዘን? እሱ እሳተን ከምዚ ሕጂ ኣነ እኳ ሕጂ ክዛረበሉ እየ፣ ግን ቅድሚ ሕጂ ዝነበረ ዝያዳ በዓል ተመስገን ተመስገን ዝገብሮ እስከ ነገር ተመስገን። እንታይ ድያ? እሶም ብመንገዶም እንዲዮም ዝረኽብዎ እቲ ጠለባት ናይ ፃውዒት ናይ ሃገራት ብመንገዶም እዮም ዝረኽብዎ። ንሕና ከዓ ከምዚ ረኺብና ኣለና ይብሉና። እቲ ዝግበረሎም ወረቐት ድዩ መተባብዒ ዝኾነ ጉዳያት ሂብና ከዓ ንሕና ናብቲ ዝምልከቶ ኣካል ወረቐት ንፅሕፈሎም ማለት እዩ። ብር ዝረኽብዎስ ባዕሎም እዮም ዝረኽብዎ። እቲ ኢንቪቴሽን ባዕሎም እዮም ዝረኽብዎ። ኣብ ውድድራት ብፍላይ ድማ ሻምፒዮን ዝዓበየ ውድድር እዩ ዝስራዕ። ግን ኣህጉራዊ መለክዕታት ዘማልአ ኣይኮነን ይበሃል። ንኣብነት ናይ በረኻ ውድድር ክሮኖሜተርን ካልእ ተደጋጋሚ ወይ ንዋሕ ዘይምባሉ ሲ ኣዛራቢ እዩ። እንታይ እቲ ፀገም? እዋ፣ ሕጂ ፀገማት እንድዩ ዘዛርበና። ነዊሕ ሕጂ መንገዲ ኸረን ከይትሰርሕ ቁሩብ ንብሽክለታ ቁሩብ ቀርጠምጠም ኣለዎ። ነዊሕ ንዓዲ ቀይሕ ገጽካ፣ ንዓዲ ኋላ ገጽካ ክስራዕ ዝግብኦ እዩ እቲ ፀወታ፣ ግን ኣይስራዕን። ፀገማት ናይ ብሽክለታ ክኸድኦ ኣይክእላን እየን። ሕጂ ብኡ እዩ እቲ ነዊሕ ደይስራዕ። ንሃገራዊ ውድድር ዝኸውን ግን ንሕና ከም ግቡእ ተሰሪሑ እዩ። ቅድሚ ሕጂ ዝነበረሉ እዋን ተሰሪሑ፣ ተጎይሉ፣ ተፃወትቲ ከዓ ኣብ ዝኸድዎ ህጉር ተዓዊቶም መፁ ነይሮም። ኣባና ትማሊ ትማሊ ሻምፒዮን ንኣፍሪቃ ፍጥፈት ዘበሉ ተፃወትቲ እዮም ዘለውና። ሕጂ ናቱ ፀገማት እንተተይኮይኑ እቲ ኮሚቴ፣ እቲ ፌደሬሽን ነዚ ክሰርዖ ፀገማት ዝበሃል ነገር የብሉን። ዓብደለጢፍ፣ ከም ተቐዳዳማይ እስከ ነዚ ውድድራት እስከ ራእዩ። ኩሉ ናይ ቸርኪቶ እዩ። ከም ኣሰልጣኒ ናይ ሃገራዊት ጋንታ እንተ ደኣ ኮንካ ሲ፣ እቶም ትመርፆም ተቐዳደምቲ ቫራይቲ ወይ ድማ ፍልልያት ክህልዎም ግድን እዩ። ኣብ ውድድር ኢኻ ትፈልጦም። እዚ ዘይምህላው ከም ኣሰልጣኒ ናይ ሃገራዊት ጋንታ እንታይ ዓይነት ፅልዋ ይገድፍ ኣሎ? ኣብቶም ተቐዳደምቲ ኸ ኣበየናይ ስፔሻላይዝ ከም ዝገብሩ ዘይምፍላጡን ኣሎ? ካልእን ኣዛሚድካ እስከ እንታይ ይመስል ናትካ ርድኢት? እወ፣ ቅድሚ ሕጂ እቲ ዝካየድ ነበረ ተፃዋታይ መብዛሕትኡ ብነጥቢ መሪፅካ እዩ ነቲ ውድድራት ዝኸይድ ነይሩ። ሕጂ ግን ንባዕሉ እቲ ንገዛእ ርእሱ ኣብቲ ውድድራት እውን ተፈልዩ እዩ። ማለት እቶም ዝነበሩ ኣሰልጠንቲ በዓል ሳምሶም ሰሎሞን ስኒ ነቲ ውድድራት ኣበይ እንታይ ዓይነት ተፃዋታይ ኣብቲ ዝነበረ ኩላ ንሓንሳእ ዙር ብሓንሳእ ዝነበርናሉ እዋን ኣበይ እንታይ ተፃዋታይ የድምዓልካ ነቲ ውድድር መሚኻ ኢኻ ናይ ምውሳድ ተኽእሎ መፂኡ ዘሎ። ሕጂ ተፃዋታይስ ስፕሪንተር ጥራይ ሒዝካ ከይድካስ ኣብ ሓደ ቦታስ ሙሉኦም ስፕሪንተርስ ትርጉም የብሉን። ናይ ዓቐብ ዝወፅእ ዓቐብ ክጎየልካ እዩ። ናይ ስፕሪንት ቮላንታ እንድሕር ዝኾይኑ ተፃዋታይ ንቮላንታ ተዳለወ ተፃዋታይ ኣሎ። ናይ ክሮኖሜትር ተወዳዳራይ እንድሕር ኮይኑ ንክሮኖሜትር ኣብኡ ክሰርሓልካ ዝኽእል። እዚ ኩሉ ብሓንሳእ እንተዘይተጠርኒፉ ነታ ጋንታ ክዓውት ኣይክእልን እዩ። ዓወት ከዓ ክትበፅሕ ኣይትኽእልን እያ። ኩሎም ስፕሪንተር ኮፍ ተቢልካዮም ነታ ጋንታ ክዓውት ኣይክእልን እዩ። ሕጂ እዚ እቲ ምርጫ ከዓ ዝያዳ እቶም ተፃወትቲ ኩሉ ግዜ ብሓንሳእ ስለ ንሪኦም ኣብቲ ውድድራት በቲ ዝረኣናሎም ውድድራት ብኡ ትውስን እዮም ድሕሪ ሕጂ ክመርፁ፣ ቅድሚ ሕጂ ዝመርፅዎ ነይሮም እቶም ተፃወትቲ ማለት እዩ። ሕጂ ግን ከምቲ በልካ ኩሉ ግዜ ተመሊስና ናብ ቦታ እንዲና ክንዛረብ፣ ምናልባት ዓብዩ እቲ መንግስቲ ናይቲ ቦታ ፅርግያ ምዕራይ ናቱ መደብ ክህልዎ ይኽእል እዩ። ግን ኩሉ ግዜ ቦታታት እንድሕር ረኺብካ ዝያዳ ክጎልሓልካ ይኽእል እዩ ማለት እዩ። ስፖርታዊ ኣበይ የድምዕ ክጎልሓልካ ይኽእል እዩ። ድሕሪ ኣብ ከተማ ጥራይ ኮይኑ ኩሉ ግዜ ግን ንሓደ ስፕሪንተር ተፃዋታይ ጥራይ ኢኻ ዕድል ትህቦ። ስለዚ እሱ ጥራይ ኢኻ ክዕወት፣ እሱ ጥራይ ኢኻ ክጎልሕ። ናይ በረኻ ውድድር እንድሕር ጌርካ ግን ናይ ዓቐበት ውድድር ኣሎ፣ ናይ መንገዲ ክላሲፊኬሽን ውድድር ኣሎ። ኩሉ ነገራት ኣብ ነናቱ ቦታ ክትህቦ ትኽእል ኢኻ። ስለዚ ንዑ ድሕሪ ሕጂ ምናልባት ከም መደብ ክህሉ ይኽእል እዩ። ምስቲ ቦታታት እንድሕር ሓጊዝና ንሕና እውን ንዑ ክንሰርዕ ዋላ ሓንቲ ፀገም ኣይክህልወና። ኦኬ። ኣብቲ ናይ ክሮኖሜተር ውድድር ከ ሕውስ ምባል ከ ኣገዳሲ ይኮነ ኢልካ ትግምት? ክሮኖሜትሮ ምውድዳር፣ እተን ጋንታታት ብፍላይ ኩሉ ግዜ ናብ ጋንታ ስልጣን ዝነበርኩሉ ዝኾነት ጋንታ ኣብ ዝኾነ እዋን ናታ ክሮኖሜትሮ ውድድር ተካይደ እያ። ንምድላዋት ትዳለወሉ እያ። ሕጂ ኩሉ ግዜ ነቲ ንካየደሉ ውድድር ከም ዝበልኩኻ ግን ክሮኖሜትሮ እተን ናይ ዓመት ካላንደር ዝነበራ ቅድሚ ሕጂ ንሳተን እየን ክኸዳ ፀኒሐን ማለት እዩ። ሕጂ ንተፃወትቲ ስኒ ኣገዳሲ እዩ። ኣብ ውስን ፀወታታት ኣብ ሻምፒዮን ናቱ ክሮኖሜትሮ ኣብ ገለገለ እቲ ክሮኖሜትሮ ዝወዳደር ተቐዳዳማይስ ዕድል ክትቦ ክትክእል ኣለካ። ንሓደ ተፃዋታይ ኣብ ነናቱ ክወዳደር ዕድል ክትቦ ክትክእል ኣለካ። ክሮኖሜትሮ እንድሕር ዝዳሎ ኮይኑ ተፃዋታይ ኮነ እታ ክሮኖሜትሮ እዩ ዝዳለወላ። ትርዳኒ? ንዓ እንድሕር ዕድል ሂብካዮ ነዚ ተፃዋታይ እዚ ሓደ ናቱ ባይታ ከፊትካሉ ኣለኻ ማለት እዩ። ስለዚ ብጣዕሚ ኣገዳሲ ኮይኑ ይስምዓና እዩ። ተመስገን፣ ተወሳኺ ኣለካ? እዋ፣ ይስራዕ እዩ። ክሮኖሜተር ሲ ይስራዕ እዩ። ኣብዚ ሕጂ ሻምፒዮን ክነካይድ ኮልና ናይ ውልቅን ናይ ጋንታን ነገብረሉ ኢና። እዚኣ ኣብ ውድድር ሻምፒዮን ጥራሕ እያ ትካየድ? ገለ ከዓኒ ኣብ ዙር ዞባ ማእኸል ከዓ ኣካይድና ነርና ሓደ ግዜ። እሳ እውን ተካየደ። ዙር ዞባ ማእከል ዳርጋ ሓይሉ ኣብ ናይ በረኻ እዩ። በረኻ እዩ። ኣብ ከተማ ክንገብር ከለና ሕጂ ናይ በብጋንተአን ጌርና ሓደ ግዜ ኣካይድና ነርና እዚኣ ፆታ ናይ ኪሎ ሜትር። ድሕሪ ናይ ውድድር ማኪና ቅድም ሽለታት ናይ ሃብታማት ስፖርት እናተባሃለ እዩ ዝግለጽ። ወፃኢታት ኣለዎ፣ ብዙሕ ፋይናንሻዊ ይሓትካ እዩ። ኮይኑ ግን እቲ ዝወሃብ ሽልማት ብዙሕ ኣተባባዒ ኣይኮነን ናብ ዝብል መደምደምታ ተበፂሑ ኣሎ። እንታይ እቲ ምኽንያት? እወ፣ ኩሉ ግዜ ተመስገን ብኣኻ ጅምር። እሱ ነባር ሕጂ ስለዝኾነ ቀዳምነት ክንባ። እንታይ ድዩ ንሕና ምስቲ ዓቕሚ እንዲና ንኸይድ፣ እቲ ዓቕምና እዩ ዝድርቶ እምበር ንሕና ከምቲ ወፃኢታቶም ዝገብርዎ ይሽለሙ እውን ኣይንብልን ኢና። ግን ምስ ዓቕምና ንኸይድ፣ በቲ ዓቕምና ዘፍቅዶ ከዓ ንሕና ብገንዘብ ድዩ ብሽልማት ጌርና ከዓ ነካይዶ። ዓቕሚ እዩ እቲ ሕቶ እምበር ምስቲ እሶም ዝጎይዎን ዝደኽምዎን ሲ ኣኻሊልና እውን ንሕና ንግምቶ ኢና። ዓብደለጢፍ። ኣነ እኳ ብወገነይ ክሪኦ ከለኹ መጀመርያ እቲ ሽልማት ብዛዕባ ብሽክለታ እንድሕር መፂኻ ብሽክለታ ኣዝዩ ብዙሕ ገንዘብ ዝሓትት ሃላኺ፣ ካልእ ትረፍ ካብተን ብሽክለታ ጀሚርካ ናብቲ ዝተሓተ እቲ ጎማን ካላማዳርያን ብጣዕሚ ውፅኢቱ ብዙሕ እዩ ወፃኢታት። ግን እቲ ዝመፅእ ስፖርታዊ ኩሉ ግዜ ናይቲ ብሽክለታ ስምዒትን ድሌትን ስለ ዘለዎ ንሽልማት ዘይኮነስ ነቲ ድሌትን ስምዒትን ንምርዋይ ኣብቲ ቦታ ዝመፅእ ኩሉ ግዜ። በዚ እዩ ከዓ እቲ ውድድር እምበር እቲ ሽልማት ምስቲ ውድድር ምስቶም ወፃኢታት ክትሪኦ ከለካ ብምንም ተኣምር ኣይዳረግን እዩ። ወላ ሓንቲ ምድራግ። እዘን ዘለዋ ክለባት ስኒ ምናልባት ኩለን ጋንታታት ዝሰርሓ ንሓደ ዕላማ እዩ። እንታይ እዩ? ተፃወትቲ ከምዚ ሕጂ ኣብ ዓለም ጉልሕ ኢሎም ዝረኣዩ በዓል ዳንኤል ዝተዓወትናሉ፣ በዓል ናትናኤል፣ ኩሎም እቶም ተቐዳደምቲ ዝሓለፉ ኣብቲ ውድድራት ዝሳተፉ ዘለዉ እቲ ውፅኢትና ወይ እቲ ሽልማትና ናህና ንሱ እዩ። ምክንያቱ ንሕና ካብ ዝንጀመርናሉ ብሽከታ ኩሉ ግዜ ሰብ ካብ ነብሱ እዩ ዝብገስ። ካብ ነብሱ ተበጊሱ ኢኻ ኩሉ ግዜ እንዳኸደ ኣብቲ ደረጃ ዝበፅሕ። ስለዚ ኣነ ብሽልማት ብዙሕ ክዳረግ እውን ኣይክእልን እየ ዝብሎ፣ ግን ግድን እዩ በቲ ዘለካ መንገዲ ከዓ ክትከይድ። እቲ ዝሓዝካዮ፣ እቲ ዘለካ መንገዲ ሒዝካ ነቶም ተቐዳደምቲ ንሕና እውን ዝሓሸ መንገዲ እንድሕር ረኺብና ዝሓሸ ሽልማት እውን ከነዳልወሎም ዘይንኽእሎ ድባይታስ ወላ ሓንቲ ይክህሉ። ነተን እቶት ድሓን ንጎኒ ንግደፈን፣ ግን ኣብ ካልእ ዓውዲ ስፖርት ብፍላይ ዋላ ኣብ ብሽክለታ እንተኾነስ፣ መወልቲ ዝበሃሉ ነገራት ኣለዉ። ቅድሚ ሕጂ እውን ናይ በዓል ራይሞክ ነይሩ፣ ኮካኮላ ዝምውሉ ዓይነት ነገራት ነይሩ። እቲ ፌደሬሽን ኣብ ከምዚ እንታይ ዓይነት ንጥፈታት ኣካይዱ ኣሎ ወይ ከካይድ መዲቡ ኣሎ? እወ፣ ንሓተሉ ኢና። ንሕና ሕጂ ኣብ ግዜ ሻምፒዮን ኣብ ከምዚ ንብሎ ዘለና ውድድራት፣ ዕብይ ዕብይ ዝበለ ውድድራት ከነካይድ ኮልና ንሓተሉ ኢና። ሓገዝ ንሓተሉ ኢና፣ ግን ብዙሕ ዝድግፈና ኣይተረኸበን። ቅድሚ ሕጂ ራይሞክ ሂባትና ነይራ 100,000፣ እንዳ ኮካ እውን ገለ ሂባትና ነይራ። ድሕሪኡ ግን ሓቲትና ዋላ ሓንቲ ዝሕግዘና እውን ኣይረኸብናን። ግን በቲ ዘለና ናይቲ መንግስቲ ዝህበናን በቲ ኣታዊታትና ጌርና ነቲ ጉዳይና ንሽፍን ማለት እዩ። ክሳብ መዓስ እዩ ቅድም ብሽክለታ ብባጀት ናይ መንግስቲ ክኸይድ? እዋ፣ ምስቲ ዓቕምታት ናይዘን ትካላት እንድዩ። ዓቕምታት ናይ ትካላት ሕጂ ሲ በዓል ሞሎቲ ክሕግዛ ግበአን፣ ገለ ኣለዋ ዓበይቲ ትካላት ክሕግዛ ዝግበአን፣ ኣይ ንሰን ክገብሮ ኣይከኣላን እምበር ኣብ ደገ። ተገብረ። ኣነ እኮ ከም ናተይ ርእይቶ፣ ስፖርት ብህዝቢ እዩ ክኸይድ ዝበለፀ ወይ ዝሓሸ ውፅኢት ዘለዎ ኮይኑ ይስምዓኒ። ምክንያቱ ስፖርት ኩሉ ግዜ፣ ካብ መንግስቲ ጥራይ ኣይኮንካን ትፅበዮ። ስፖርት ካብ ህዝቢ እዩ መበገሲ እዩ። ኩሉ እተን ዘለዋ ትካላት ነቲ ስፖርት ኢደን እንድሕር ኣበርኪተናሉ፣ ኩሉ ነገር እቲ ስፖርት ናቱ ባጀት ሒዙ ክወዳደር ይኽእል እዩ፣ ወይ ዝሓሸ ደረጃ እውን ውፅኢት ከምፅእ ይኽእል እዩ። ኩሉ ግዜ ናይ መንግስቲ ባጀት፣ ባጀት፣ ባጀት ትሓትት ተኾንካ ግን መንግስቲ እቲ ንዕኡ ዝግብኦ ባጀት ጥራይ እዩ ክስልዓልካ ዝኽእል። ንሕና ግን ምናልባት ሕጂ እቲ ስፖርት ሓደ ናይቲ ካብቲ ውድድራት ዘሎ ነቲ ውድድር በቲ ውድድራት ኣታዊታት ሓደ ክህሉ ይኽእል እዩ። ብኻልእ መንገዲ እውን ሃሰው ኢልካ ነቲ ውድድር ዝዓበየሉ፣ ነቲ ስፖርት ማስ ሜድያ ጌርካ ተቃልሓሉ፣ ነተን ካልኦት ትካላት እውን ገለ ኣድቨርታይዝመንት ትገብረለን፣ ገለ ሓገዝ ዘበርክታሉ መንገዲ ክንፍትኖ ኢና። ምናልባት ተሰሊጥና ዝሓሸ ነቶም ተቐዳደምቲ እውን እቲ ዝሓሸ ሽልማት ምድላው ክንፀርዓሉ ኢና ማለት እዩ። ዝኸበርኩም ተዓዘብቲ፣ ብቁፅሪ ስልኪ 122454 ከምኡ ድማ 122474 ዘለኩም ሕቶ ወይ ርእይቶ ኣብ ቅድም ብሽክለታ ብሓፈሻ ናይ ዞባ ማእከል ከምኡ ድማ ነቲ ፅባሕ ተሰሪዑ ዘሎ፣ ውድድር መዳለዊ ኣመልኪትኩም ካብዚ ሰዓት እዚ ጀሚርና መስመርና፣ ክፉት ኣሎ። ዓብዳት፣ ብደረጃ ዓለም እንተ ደኣ ርኢናዮ ቅድም ብሽክለታ ብግዜ እዩ ዝካየድ። ናይ ግዜ ውድድር እዩ፣ ብጫ ማልያ ትዕወት ኣብ መወዳእታ። ኣብ ሃገርና ግን ምስቲ ነዊሕ ዓመታት ዕድመ ዘለዎ ክሳብ ሕጂ ብነጥቢ እዩ ዝካየድ ዘሎ። እንታይ እቲ ምኽንያት ናብ ናይ ግዜ ውድድር ክንኣቱ ዘይከኣልናሉ ምኽንያት እንታይ እዩ? ኣብ ገለ እዋን እውን ናይ ፎቶ ፊኒሽን ናይ ግዜ ውድድር እውን ተጀሚሩ ነይሩ። ተመስገን ብኣኻ ጅምር። ዓብዳት ቆርትለይ፣ ኣዲሽን ስለ ዝኾንካ እስከ። እዋ። ንሕና ሕጂ እንታይ እዩ እቲ ብግዜ ክነወዳድረሉ ዘይከኣልና ምኽንያት? ቀዳማይ ነገር እቲ ፎቶ ፊኒሽ ብቑዕ ዘይምህላውን ሓደ ጉዳያት ኣሎ። ካልእ ኣብ ከተማ ነካይዶ ፀወታታት ኣብ ሓፂር ኢና ነካይዶ። ሕጂ ናይ ግዜ ውድድር ክትገብር ተኾንካ ኣንውሕ ዝበለ፣ መፃወቲ ክትረክብ ክትክእል ኣለካ። ተወሓደ 7 ኪሎ ሜትር፣ 6 ኪሎ ሜትር፣ ስጋዕ 10 ኪሎ ሜትር ኣብ ሓንቲ ዙርያ ክተካይደሉ እንድሕር ኮንካ እዩ ነቲ ናይ ግዜ፣ ነጥቢ ክትህብ ክስታይ ዝኾነካ። ኣብዚኣ ግን ኣብ ውሽጢ 2 ኪሎ ሜትር ዘይትመልእ ፀወታ ኢና ነካይዶ። ስለዚ ነቲ ክትሕዞ ኣይጥዕምን ስለ ዝኾነ ኢና ነዚ ዘየካየድና ንሕና። ፈቲና ኢና ነርና፣ ካይና ቅድሚ ሕጂ ብበረኻ ጀሚርና ኢና ነርና። ተጠቒምናሉ ኢና፣ ሰሪሕናሉ ኢና። ክሰርሓሉ እውን ዘሸግር ብዙሕ የብሉን። ብዙሕ ግዜ ናይ ፅርግያ ናይ መወዳደሪ ቦታ ንዛረብ ኣለና። ስለ ዝለመና ኢልና ዋላስ ካልእ ፅርግያ ኣብ ኣስመራ ስለ ዘየለ እዩ ክንወፅእ ዘይከኣልና? ኣብ ምዕፃው እንድዩ እቲ ንሕና ሃገራዊ ፌደሬሽን ኣብ ዓመት ሓንቲ ግዜ እዩ ዝገብር። ሓንቲ ግዜ ከዓ ንከተማ ኣስመራ ክዓፅዋ ዋላ ሓንቲ ፀገማት ኣይፈጥረሉን። ንሕና ግን ኣብ ወርሒ ኣርባዕተ ፀወታ ንሰርዕ። ኣብ ከተማ ኣርባዕተ ኮርሳ እንድሕር ሰሪዕና፣ ኣርባዕተ ኮርሳ ነዚ ከተማ ክንዓፅዎ ንኽእል ዲና? ኣብ ምዕፃው ፀገም ኣለና። ንሕና ግን እዛ ንዓፅዋ ሕጂ ንእሽተይ እያ። በታ ንእሽተይ ዓፂና ከዓ ነቲ ፀወታታት ነካይዶ ኣለና ማለት እዩ። ዝውሰኸሉ መንገዲ ኸ? ዝውሰኸሉ መንገዲ እታ ከተማ ምዕፃው እያ። ሕጂ ክንዓፁ እንድሕር ኮይናስ ሃገራዊ ፌደሬሽን ዘካይድዋ ፀወታ ካብ ባሕቲ መስከረም ጀሚርካ ሲኔማ ሮማ ጌርካ ሞኖፖሊዮ ደይብካ ኢንሹራንስ ኩሉ እዩ ክዕፆ። ኣብ ናይ ደገ ውድድራት ግና ብሾጋሹግ ዝሓልፈሉ እዋናት እውን ኣሎ እቲ ውድድር። እዚ ክሳብ ክንደይ ኣፅኒዕኹም ኣለኹም? እስከ ዓብዳት ምስ ዘለካ ተመክሮ ናይ መገሻን ካልእን እስከ። እወ፣ ኖ፣ ሕጂ እቲ ከም ዝበልካዮ ቦታታት ሃሰው ምባል ኩሉ ግዜ ኣገዳሲ እዩ። ንሕና እቲ ባይታና ሕፅር ስለ ዝበለ እዩ፣ ኣብኡ ክንድረኽ ስለ ዝኸኣልና እዩ እምበር ካልእ ቦታታት ቅድሚ ሕጂ እውን ነርና እኮ እዩ። መወዳደሪ ጃልያ ቦታ ነርና። እቲ ቦታ እንድሕር ሪኢኻ እታ ቦታ ግን ሕጂ ክትወዳደረላ ትኽእል ቦታ ኣይኮነትን። ንገዛ ርእሱ እዚ ቤት ፅሕፈት ፕሬዚደንት ዘሎ ግቢ ተወዳደርናሉ እዋን ነይሩ እዩ፣ ቀደም ግዜ ነይሩ። ምክንያቱ ኩሉ ቦታታት እንድሕር ረኺብካስ ንድሕሪት ተመሊስና ኢና እምበር ንቕድሚት ኣይከድናሉን እቲ ቦታ ማለት እዩ። ምክንያቱ ብገለገለ ፀገማት ኣይተወዳደርናሉን እቲ ቦታ። ሕጂ እውን ገለ ቦታ ሃሰው ምባል ኣለና። ንምሳሌ በዚ ናይ እንታይ ሽሙ እዚ ላዮን ሆቴል ዘሎ ከባቢ ብኤክስፖ ጌርካ ንታሕቲ ወሪድካ መሊስካ ብኡ ተመሊስካ ናብቲ ቦታ ምላስ ከባቢ እቲ ኪሎ ሜትር ናይ ምዕቃን ተኽእሎታት ኣሎ። ግን ንሱ እውን ሓደ ናይ መደብ ቦታ ክህልወና ክእል እዩ። እንድሕር ቦታ ጥዒምናስ ናብኡ ገፅና እውን ሓደ ካልኣይ እዚ ናይ ሻብዓይ መደበር ፖሊስ ዘሎ ናይ ማጭወት ቦታ እሱታት እውን ናይ ምፍታሽ ኣብ ዘረባ ነይሩ። ገና ብሕጂ ዝወስናዮ ነገር የለን፣ ግን ንኸምኡ ዓይነት ውድድራት ከነተኣታቱ መደብ ኣሎና። ኩሉ ግዜ ግን እንታይ እዩ፣ ኣብቲ ትረኽበሉ ዕድላት፣ እቲ ትረኽበሉ ባይታ ክትጥቀመሉ ፅቡቅ እዩ። ንሕና ባይታ እንድሕር ረኺብናሉ ደይ ንጥቀመሉ ምክንያት ኣይክህልወኒ። ብዛዕባ ናይ ፎቶ ፊኒሽ ክንዛረብ እንድሕር ኮይና፣ ንድሕሪት ክምለሰልካ፣ እታ ዝነበረት ፎቶ ፊኒሽ ቅድሚ ሕጂ መበገሲኣ ብተኸስተ ወልዱ ጂጋንተ ዝተበርከተት ሓገዝ እያ ነይራ። ካብኡ ተበጊስና ዝነበረ ፌደሬሽን ማለት እዩ፣ ነቲ ኩሉ ፃዕሪ ገይሩ ስጋብ ሶፍትዌር ኣምፅዒኑ ገለ ምንታይ ብዙሕ ከካይዳ ስጋብ ሕጂ ፀኒሑ እዩ። ሕጂ ናይ ገለገለ ፀገማት እውን እታ ዘላ እውን ነዚ ፌደሬሽን እዚ ከተካይዶ ኣይከኣለትን። ስለዚ ፎቶ ፊኒሽ ክንብል ከለና ፎቶ ፊኒሽ ሓደ ሰብ መጀመርያ ነታ ፎቶ ፊኒሽ ክኢላ ዝሓለፉ ዝነበሩ ሰባት ኣለዉ። ዝያዳ ግን ኮርስን ትምህርትን ወሲድካ ዝያዳ ኣማዕቢሎም ነቲ ስራሕ ክሰርሕሉ ዝኽእሉ ባይታ ከዓ ክህሉ ክኽእል ኣለዎ። ምክንያቱ ኩሉ ነገር መሳርሒ ሒዝካ ኢኻ ትሰርሕ። ተምሃራይ ፒሮ ተዘይብሎ ክፅሕፍ ኣይክእልን እዩ። ንስኻ ከዓ ናብቲ ባይታ እንድሕር መፂኻ መሳርሒ ክህልወካ ኣለዎ። መሳርሒ ምስ ተቐረበ ግን ንምንታይ ኣይሰርሕካ እንትብሎ ንሓደ ሰብ። ስለዚ እቲ ፎቶ ፊኒሽ እንድሕር ተዳልዩ እቲ ናይ ግዜ ውድድር ዘይኣትወሉ ምክንያት ወላ ሓንቲ ነገር ኣይክህልውን። ሕጂ ነነፅሮ ዓቕሚ ሰብ ድዩ ዘይብልና ወላ እቲ ንብረት እዩ መጀመርያ እቲ ብቑዕ ንብረት ዶ ይኮነ? እቲ ንብረት ቅድሚ ሕጂ ተሰሪሕሉ እንድዩ። ብግዜ ውድድር እኮ ሰሪሖምሉ እዮም። በዓል ተመስገን ኣብ ዝነበሩሉ እዋን እቲ ግዜ እስከ ተመስገን ክጅምር እሞ ናብቲ ስነ ሓሳብ ክመፅእ። እቲ ዓቕምታት እቲ ዝገጠመኩም መሰናኽል ወይ ድማ እቲ ዓቕምታት ብድሆታት እንታይ ነይሩ ኣብቲ ዝጀመርኩም እዋን? ዓቕምታት ዋላ ሓንቲ ፀገም የብሉን። ዓቕሚ ናይ ሰባት ኣሎ፣ ክሰርሕሉ ዝኽእሉ ሰባት ኣለውና። ግን ኣብቲ ከምዚ ክብሎ ዝፀናሕነ ጀጋንት እዩ በበርክቶ ተገይራ እታ ፎቶ ፊኒሽ መፅያ። ድሕሪኡ ግን ተባላሽያ፣ ተባላሽያ ክትካእ ኣይከኣለትን። ንክትካእ ገለ ሕቶታት ተኻይዱ ነይሩ። ስጋብ ሕጂ ዝተመለሰ ሕቶ የለን። ሕጂ ንሕና ብካልእ ጌርና ኢና ንሰርሕ ዘለና እምበር ብፎቶ ፊኒሽ ዳርጋ ስራሕ ጠጠው ኢሉ እዩ። እዚ ሓድሽ ፌደሬሽን ከ እንታይ እቲ መደባቱ ኣብዚ ጉዳይ እዚ? እቲ ሓድሽ ፌደሬሽን ብሕጂ እዩ ካብ ብጥምረት ዝምረፅ ማለት እዩ። ናይ ሰሙን ተመስገን ዋላ ንዓኻ እውን ትምልከተካ እያ እዋ፣ እታ እዋ። ጉዳይ። ሓድሽ እዩ። እታ ሓዳሽ ፌደሬሽን ሕጅስ ናይ ክልተ ቀነ ዕድመ ዘለዋ ሓደ ፌደሬሽን እያ። ምናልባት ነዚ ትብሎ ዘለኻ ኩሉ ነገር ናይ ምትእታው መደባት ኣለዋ። ንገዛእ ርእሱ ኣብ ነፍሲ ወከፍ ውድድር ነናቱ ሕግታት ሒዛ እውን ክትኣቱ መደባት ኣለዋ። ምክንያቱ ዘስርሐካ ነቲ ውድድር ነቲ ዝነበረ ቅድሚ ሕጂ ዝነበረ ሕጋጋት ናይ ምኽላስ መደብ እውን ኣብ ግምት ተታሒዙ ኣሎ። ምክንያቱ ኩሉ ነገር ሕጊ እንድሕር ኣለዎ ንዝኾነ ነገር የስርሐካ እዩ። ስለዚ ብከምዚ ዓይነት እያ ነቲ ውድድር ክትብግሶ ተዳልያ ዘላ። ኢንሻላህ ከዓ እንድሕር ረቢ ሓጊዝና ክንውድሮ ኢና። ናብ ውልቀ ተቐዳደምቲ ንምፃእ፣ ሓደ ተቐዳዳማይ እንተ ደኣ ብዙሕ ግዜ ናይ ነጥቢ ውድድር እንተ ደኣ ኣካይዱ፣ ናብ ምስ ሃገራዊት ጋንታ ይኹን ዋላ ምስ ክለቡ ኣብ ኣህጉራዊ ውድድራት ክመፅእ እንከሎ ናይ ግዜ ይቕየሮ። ኣብ ኩነተ ኣእምሮ ናይቲ ተቐዳዳማይ ዘለዎ ፅልዋ እንታይ ይመስል? ንስኻ ከም ተቐዳዳማይ። እወ፣ እቲ ተቐዳዳማይ ኩሉ ግዜ ነቲ ውድድር ክፈልጦ ኣገዳሲ እዩ። ምክንያቱ ናይ ግዜ ውድድር ስኒ ብነጥቢ ዝፃወት ተፃዋታይ ኣብ ግዜ ውድድር ከተእትዎ ከለኻ ኣዝዩ እዩ ዝደናገር። ምክንያቱ እቲ ናይ ግዜ ውድድር ንዑስ ዋላ ሓንቲ ኣፍልጦ ኣይከልዎን እዩ። እዞም ኣፍልጦ እንተዘይብሉ ከዓ ኣብቲ ውድድር ገይዱ ንዑ ብዙሕ ነገራት ፀገማት ክጋጥሞ ምዃኑ ፍሉጥ እዩ፣ ርዱእ እዩ። ስለዚ እዚ እቲ ዘሎ ግዜ ንሕና ምስቲ ዘሎ ግዜ ናብ ዓለም ናብኡ ገፅና ኢና ክንፅጋዕ ዘለና እቲ ውድድራትና። ምክንያቱ ካብ ዝውፅእ እንድሕር ኢልካስ ናይ ግዜ ውድድር እምበር ናይ ቮላታ ውድድር ኣይኮነን ከጋጥሞ ተፃዋታይ። ስለዚ እዚ ዝበልናዮ ንድሕሪት ኩሉ ግዜ እናተመለስና ኢና ክንዛረበሉ። እቲ መሳርሕን እቲ ቦታን ድሕር ረኺብናሉ ነዚ ውድድር ዘይካየደሉ መንገዲ ዋላ ሓንቲ ፀገማት ኣይክህልዎን። እዚ ነጥቢ መበገሲ ብፍላይ ኣብ ዙር ኤርትራ ገለ ተቐዳደምቲ ግር ብሎም እዩ። ዋላ ንምንታይ ይፃወቱ ኣለዎ ኣይርድኦም እዩ። ግዜ ዘለዎ ተቐዳዳሚ ሓሊፉ እንከሎ ከም ኖርማል ዝሓልፍዎ ኣጋጣሚታት እውን ነይሩ። ስለዚ ብኸምኡ መንገዲ ከልዕሎ። ተመስገን፣ ተወሳኺ ተለካ ኣብዛ ነጥቢ እዚኣ ናብ ካልእ ተንሰግር። እወ፣ ኖ፣ ሕጂ እንታይ እዩ እቲ እንድሕሪ ነቲ ባይታ ተረኺብሉ ሲ እቲ ክሰርሕ ዝኽእል ዓቕሚ ኣለና። ዋላ ሓንቲ ፀገማት የብሉን፣ ክስርሓሉ ክእል እዩ። ግን ከምዚ ንብሎ ዝፀናሕና እቲ መሳርሒታት ከለ እንድሕሪ ቀረባት ተቐሪቡ ሽግር ዝበሃል ነገር የብሉን፣ ክስራሕ ይኽእል እዩ። ካልእ ናይ ባጀት ሕፅረት ኣብ ቦትኡ እንከሎ ዞባ ማእከል ናብ ካልእ ዞባታት ከይዳ ተካይዶ ዑደት እውን ነይሩ እዩ። ምስ ካልእ ፌደሬሽናት ተዋሂዳ ኣብ ከረን ድዩ ኣብ ምፅዋዕ ድዩ ዋላ ኣብ ካልእ ሲ ውድድራት ትካየድ ነይሩ። እዚ ፌደሬሽን እዚ ከምኡ ዓይነት ሓሳብ ኣለዎ ዶ? እወ፣ እዚ ፌደሬሽን ሕጂ እቲ ወፃኢታት ብኡ መንፅር ክጎድል ስለ ዝኽእል። እዚ መጀመርያ ሕጂ እዚ ናይ ዞባታት ውድድር ዝበሃል ብሃገራዊ ፌደሬሽን እዩ ክካየድ ዝግብኦ፣ ዞባ ማእከል ኣይኮነን። ምሕዝነታዊ ፀወታ ብፍላይ። እወ፣ ምሕዝነታዊ ፀወታ እቲ ሃገራዊ ፌደሬሽን ንሱ ነቲ ውድድራት ናይ ዞባታት ነተን ዞባታት ባዕሉ ባጀት ሰሊዑ ንዐን ውድድራት ንኸካይድ እቲ ሃገራዊ ፌደሬሽን ከተኣታትዎ ዝግብኦ ውድድራት እዩ። ምክንያቱ ነተን ዞባታት ንምምዕባል እዩ። ንሕና እቲ ናይ ዞባታት ናይ ደገ ወፂኻ ምውድዳር ምናልባት ከም መደብ ክህሉ ይኽእል እዩ ኣብቲ መደብና፣ ግን ዝያዳ ምስቲ ሃገራዊ ፌደሬሽን ዘለዉ ኮሚቴታት ምስኦም ተዘራሪብና ምናልባት ናይ ዞባታት ውድድር ነተን ዞባታት ንምትሳእ ብቐዳማይ ኣብ ዝነበረ ፀብፃብ ከም ሓሳብ እውን ቀሪቡ ነይሩ እዩ። እቲ ኣብ ደገ ባፅዕ ከይድካ ዘይወዳደሩሉ ምክንያት ብከረን መንደፈራ ሕጂ እንታይ ክኸውን ዘለዎ ነቶም ዞባታት ንገዛእ ርእሶም ኣበይ ደረጃ ኣለዉ፣ ናበይ ክምለሱ ኣለዎም፣ ኣበይ ነይሮም፣ ናበይ ተመሊሶም ኣለዉ። ሕጂ ግን ካብዚ ተበጊስካ እውን ንዕኦም ሓደ መወዓውዒ ምክንያት ኣብኡታት ከይድካ ናይ ምውድዳር መደባት እውን ኣለና። ሕራይ፣ ካልእ ጉዳይ ደቂ ኣንስትዮ እስከ ንዛረበሉ። ኣብዚ ናይ ሻምፒዮን ናይ ኣፍሪቃ ከም ዝረኣናዮ ብዙሓት ደቂ ኣንስትዮ ውፅኢታውያን ኮይነን ተረኺበን ኣለዋ። እዚ ፌደሬሽን እንታይ ስለ ዝሰርሕ እዩ? መብዛሕትአን ናይ ዞባ ማእከል ስለ ዝኾና ኢና ንዛረበለን ዘለና። እዚ ፌደሬሽን እንታይ ዓይነት ስራሕ ወይ እንታይ ዓይነት ኢንፑት ኣበርክቶ ስለ ዝገበረ እዩ ኣብዘን ደቂ ኣንስትዮ ክንድዚ ኣብ ሓፂር እዋን ዓወት ክመፅእ ክኢሉ? ተመስገን ባህ ጅምሩ። እዋ፣ ሕጂ ኣብ ደቂ ኣንስትዮ ብዙሕ ወፍሪ እዩ ገይሩ እቲ ዞባ። ብዙሕ ወፍሪ ገይሩ። ቅድሚ ሕጂ ከመይ ነይረን ካብ ማውንቴን ናብ ዳኮርሶ ገዚኡ ሂብወን። ብድሕሪኡ እውን ብመንግስቲ ዝተመወላ ብሽከታ ነይረን፣ ንዐአን ነተን ኣረግቶት ቀይሩ ንሓደስቲ ሂብወን። ኣብ ደቂ ኣንስትዮ ዘለዎ ጠመተ ንኽዓቢ ብዙሕ ፃዕሪ እዩ ዝገብር እቲ ፌደሬሽን ዋላ እቲ ዞባ ተዓዊትሉ ኸ እዩ። እዋ፣ ሕጂ ክስስና ኣይከኣላን። ቁሩብ ናይ ብሽክለታ ፀገማት ቀለመለ ይረአ ኣሎ። ሕጂ እተን ብሽክለታ እውን እንዳኣረጋ ከዳ ኣለዋ። እተን ጋንታታት ከዓ እንዳበዝሓ እንዳሓዛ ክኸዳ ዝግበአን ከዓ ኣይትክኦኦን ኣለዋ። ባዕለን ሕጂ ነቲ ዞባ ደልዮ፣ ነቲ ዞባስ ሓደስቲ ብሽክለታ ክገዝኣለን፣ ሓደሽቲ ክልተ ማተ ክስታይ ኣቑሑት ክህበን ይፅበ። ከምኡ ይኮነን ምናልባት ሓንሳእ እንድሕሪ ናብ ጋንታታት ኣፀጊዕካየን፣ እተን ጋንታታት ከዓ ናተን ብሽክለተአን ኣቕሪበን ካልእ ሓጋጊዘን እየን ክኸዳ ዝግበአን ነይሩ። ግን ከምቲ እቲ ዞባ ነቲ ደቂ ኣንስትዮ ዝፀዓሮስ ልዕሊኡ እየን ክኸዳ ዝግበአን ነይሩ። ከምቲ ዝድለ እውን ኣይከዳን። ኣይከዳን ማለት ሲ ብአን እዩ ዝዛረብ፣ ብአን ክምዕብል ኣለወን፣ ክዓብያ ኣለወን ዝብል ብዙሕ ፃዕሪ ይግበር እዩ። መዓልታዊ ኣብ ዝኾነ ዝተገብረ ኣኼባታት ከዓ ብአን እዩ ዝዝረብ። ከምቲ ዝድለ ግን ኣይዓበናን ክንብል ንኽእል ኢና። ኣብቲ ዘለዎ ኣራይ ፅቡቕ ደሓን ኣለዋ። ዝያዳ ግን ክዓብያ ግበአን ነይሩ፣ ኣይዓበያን። ቀጻልነት ናይዚ ተመዝጊቡ ዘሎ ዓወት ብኸመይ ክረጋገጽ? እጃሙ ናይ ዞባ እዚ እንታይ እዩ? እጃሙ እቲ ዞባ ዓቕሙ ይገብር እዩ፣ ኣብ ሂቡ እዩ፣ ገይሩ ኸ እዩ። ማሲ ብሽክለታ ገዚኡ፣ ዕጥቂ ዕጢቑ እዩ ኣፋኒወን ነዘን ደቂ ኣንስትዮ። ዋላ ሓንቲ ሕጂ እተን ናይ ዞባ ማእኸል ዝገዝአን ብሽክለታ እሰን እየን ኮለል ዝብላ ዘለዋ እምበሪ ካልእ ዝተተክአ ብሽክለታ የለን። ምናልባት ጋለ ነፍሒ ቁሩብ ገዚኣ ነይራ፣ እሳ እውን ብክስታይ እያ ትኸይድ እያ። ካልኦት ግን ዳርጋ በቲ ናይቲ ዞባ ዝዓደልናየን ብኡ እየን ዝኸዳ ዘለዋ። ኣነ እኮ ብዛዕባ ጉዳይ ደቂ ኣንስትዮ ክዛረብ እንድሕር ኮይነ፣ ካብ ናይ ተመስገን ፍልይ ዝበለ እየ ክርእዮ። ሓደ እቲ መጀመርያ እቲ ውድድራት ኪሎ ሜትር ንዐአን ዝግበር ካብቲ ናይ ቅድሚ ሕጂ ዝወዳደር ነበረት ዞባ ማእከል ቁሩብ ውስኽ ዝበለ ኪሎ ሜትር እዩ። ካብዚ ንመንደፈራ ውድድር ዝሰርዓለን ነይሩ። ሕጂ እተን ጋንታታት እውን ንገዛእ ርእሰን እተን ሒዘአን ዘለዋ ጋንታታት ናተን ፃዕሪ እውን ኣበርክቶ ስለ ዝነበሮ ነዚ ዓወት እዚ በፂሑ ኣሎ። ግን ስክፍታ ኣለና ኣብ ደቂ ኣንስትዮ። ደረጃ ቁፅሪ ናይተን ደቂ ኣንስትዮ ክሪኦ ከለኹ ሕጅስ ከባቢ 17፣ 18 ደቂ ኣንስትዮ እየን ዘለዋና። ሕጂ እዚ ከዓ ኩሉ ግዜ እንታይ እዩ? ናይተን ኣብ ማውንቴን ዘለዋ ተፃወቲ፣ እተን ዓበይቲ ክለባት ዝበሃላ ኣብ ዓድና በዓል ኤሪቴል፣ ሰምበል፣ ኣስፔኮ፣ ደንደን፣ እዚኦም ስኒ ደንደን እኳ ደቂ ኣንስትዮ ኣሎ። እዚኣቶም ግን ናይ ደቂ ኣንስትዮ መሓዝ ተኽእሎ እንተዝህልዎ እሞ ንዕአን ከዓ ገለ ሞራል ኮይንወንስ ዝለዓለ ደረጃ ውፅኢት ከምፅኣ እየን ዝብል ተስፋ ኣለኒ። ምክንያቱ ሰብ ኩሉ ግዜ ብሽክለታ ክንዛረብ ከለናስ ባጀት እዩ፣ ገንዘብ እዩ። ካብታ ብሽክለታ ጀሚርካ ሎሚ ሓደ ስድራ ቤት ነታ ብሽክለታ ገዚኡ እተን ዘለዋ ዓይነት ናይቲ ብሽክለታ ተቐዳዳማይ ከተወዳደሩ እንድሕር ኮንካስ እቲ ብሽክለታ ኣዝዩ ብጣዕሚ ሓያል እዩ። ካብ ሓደ ስድራ ቤት ተበጊሱ ክብገስ ዘይክእል ጉዳይ እዩ። ስለዚ እተን ክለባት ሓገዝ ተገይሩሉ እሞ ነዚ ደረጃ እዚ ቁርብተይ ብአን ተታሒዙስ ገለ ለውጢ ከምፅእ ተኽእሎ ተዝህልዎ ፅቡቅ ነይሩ ተስፋ ኣለኒ። ፌደሬሽን እንታይ ዓይነት ኣብዛ ዘምፅኣ ዘሎ ነጥቢ፣ ፌደሬሽን እንታይ ዓይነት ስራሕ ሰሪሑ ነይሩ ወይ ምስዘን ክለባት እንታይ ዓይነት ዝርርብ ኣካይዱ ነይሩ ኣቐዲሙ? እዋ፣ ወይ ኣብታ ነባር ፌደሬሽን ሲ፣ ኣብታ ዝሓለፈት ፌደሬሽን እንታይ ዓይነት ስራሕ ሰሪሕኩም ነይርኩም? እዋ፣ ንሕና ክነፀግዐን ከለና ናብ ጋንታታት፣ ዕጥቀን ዕጢቕና ኢና ሰዲድናየን። ዝበዝሓ ኣብ ትሕቲ ምምሕዳር ከባቢታት እየን ዘለዋ። ናብ ዓራግ ኣላ። ዓራግ ኣላ፣ ደንደን ኣላ። ደንደን ኣላ። ኣስቤኮ፣ ቴሌ፣ ኤሌክትሮላይት ኣላ። ሰምበል ዝኣመሰላ፣ ንኽሕዛስ እንታይ ዓይነት ዝርርብ ቅድሚ ሕጂ ኣካይድኩም? ቅድሚ እንታይ እቲ፣ ዓይነት ርክብ ኣካይድኩም? እዘን ንብለን ዘለና ጋንታታት ቅድሚ መሓዘን በብሓደ እውን ከነፀግዐን ናብተን በብሰለስተ ሰብ ጌርናስ ናብተን ጋንታታት፣ ሓዝወን ዝብል ዝርርባት ተኻይዱ ነይሩ። ግን ክሕዝወን ኣይከኣሉን፣ ኣይደገፍዎን ንዓአን። ድሕሪኡ ግን ከም ዝብለና ዘለና ዓራግ ብወገን ሓይዛ፣ ኤሌክትሮላይት፣ በሪኽ፣ ጓለ ነፍሒ ሒዞም ነዚአን የካይድወን ኣለዉ። ናብ እቲ ንሰርዓለን እኳ ምናልባት ኣብቲ ፀወታ ነዊሕ ኣይንሰርዓለኒ፣ በቲ ዓቕመን ናይቲ ከተማ ንሰርዓለን፣ ናይ በረኻ ንሰርዓለን፣ ኪሎ ሜትር ነካይደለን ኢና። ምናልባት ልዕሊ እዚ እቲ ፌደሬሽን ካብዚ ንላዕሊ እኳ ብዙሕ ክስታይ ኣይገበረን። ግን ኣብ መዳለዊ ዝወፅእ ወይ ድማ ዝጠፍእ ባጀት እቲ ፌደሬሽን ከመይ ይርእዮ? መዳለዊ ተባሂሉ ውድድር ይስራሕ እዩ፣ ግን፣ ገለ ንእሽተይ ነገር መተባብዒ ነገራት እውን የድልዮ እዩ። ብዙሕ ግዜ ብዘይ መተባብዒ ዝኸድሉ ኣጋጣሚ ኢና ንርኢ እሞኒ ኣብዚ ፌደሬሽን እዚ ወይ ኣብዚ ሕጂ፣ ተመሪፅኩም ዘለኹም እንታይ ዓይነት መደብ ኣለኩም? እወ፣ እቲ መዳለዊ ኩሉ ግዜ ክትብል ከለኻ ነቲ ተፃዋታይ ኣብ ትሬኒንግ ነዊሕ ግዜ ስለ ዝነበረ ነቲ ውድድር መዳለዊ ንዕኡ ኣብ ምንታይ ዓይነት ኩነታት ኣሎ መሰጋገሪ ናብቲ ውድድር መእተዊ። ስለዚ እቲ መዳለዊ ኢሉ ክገብሮ ከሎ ኩሉ ግዜ ትኽ ኢሉ ናብቲ ሕጂ፣ ዘዋሪት ዋንጫ ናይ ናፅነት ካብ ትኸይድ፣ ናብ ናፅነት ውድድር ካብ ትኸይድ ቅድሚኡ መዳለዊ ትገብረሉ እሞ ተፃዋታይ እንታይ ዓይነት ብቕዓት ኣለዎ፣ እንታይ ጉድለት ኣለዎ ንመፈተሺ ኢሉ ከም ልሙድ ዝከየድ ነበረ ውድድራት እዩ። ንዑ ብዙሕ ኩሉ ግዜ ካብ ቀደም ኣትሒዙ፣ ስማዊ ሽልማት እዩ ዝግበረሉ፣ ወርቂ ማዳልያ፣ ብሩር ማዳልያ። ንምንታይ? መሰጋገሪ መድረኽ ኢልና ስለ ንጥቀመሉ ኩሉ ግዜ ከምኡ እዩ። ብኸምኡ እዩ ከዓ ሕጂ ሒዝዎ ዘሎ። ሕጂ እውን ብኡ ይቕፅል። ብኡ እዩ ዘሎ ሕጂ። ካልእ ነባራት ወይ ገዳይም ተቐዳደምቲ ዘካይድዎ ውድድር ኣሎ። እዚ ውድድር እዚ፣ ኪኖት ዝኽርታትን ትዝታታትን ምምፃእ፣ ነቲ ውድድር እውን ገለ መቐረት ይህቦ እዩ። ብጀካ እተን ናይ ዲቪዥናት ስሩዓት ናይ ዲቪዥን ውድድር ማለት እዩ። ኣብዚ ኸ ነባራት ተቐዳደምቲ እንታይ ከተካይዱ ኣለካ? እወ፣ ኣነ ከም ናተይ ሓደ ካብቶም ተቐዳዳምቲ ነባራት ተቐዳዳማይ እንዲ ንባዕልና ናይ ሰሙናዊ ንገብሮ ትሬኒናት ኣለና። ድሌት እውን ኣሎ። እንታይ እዩ ኣባና ይዛረብ ዘሎ ሕጂ ከም ፌደሬሽን። ሕጂ ነቲ ውድድራት ኣነ እንታይ እምበልኩ ከምዚ ናይ መማቕርቲ ነቲ ፀወታታት ኣብ ውሱን ግዜ ኣብ ዓመት ሓደ ሰለስተ ኣርባዕተ ውድድራት ሰሪዕኻ እሞ ንዕኦም በብዕድሚኦም ውድድራት ጌርካ ተዝካየድ ፅቡቕ ታእሽሙ ምመለሰ ነይሩ። ዋላ ነቲ ውድድራት ነቶም ዝነበሩ ናይ ቀደማ ሰባት ምንቅስቓስ ኮይኑ እዩ ዝረኣየኒ። ንድሕሪት ተመሊሱ ቅድሚ ሕጂ ርኢና ኢና እቲ ውድድር ዝተገበረ ኣብ ናይ ኣሕመድ መሓመድ ስራጅ፣ ዮናስ ዘካርያስ ዝነበረ ትላኻት ማዕረ ክንደይ ነቲ ሰብ ሙድ ኣእትዩ እሞ ኣብ ፅቡቕ ደረጃ ሕጅስ ብጣዕሚ ወሳኒ እዩ፣ ኣድላይ እዩ። ግን ኩሉ ግዜ ኣብቲ ዘድሊ ውድድራት ኣብ ዓመት ሰለስተ ኣርባዕተ ውድድራት ሰሪዕኻ ንዕኦም ዕድል ምሃብ እውን ብጣዕሚ ፅቡቕ እዩ። ነቶም ዝወረዱ ተቐዳደምቲ እውን ናብ ብሽክለታ ምምላስ እዩ። ካልኣይ ንገዛእ ርእሱ ናቶም ናይ ዕድመ ውድድር ማለት ኣሎ ብዕድመ ካብ 30 ስጋብ 40፣ ካብ 40 ስጋብ 50 ነናቱ ሽልማት ጌርካ ኣብ ሓደ ውድድር ከለውስ ነናቶም ሽልማት ሂብካ ምውዳር እውን ብጣዕሚ ወሳኒ ኮይኑ ይስምዓኒ። ፅቡቕ ኸ እዩ። ነቲ ተፃዋታይ ከዓ ፅቡቕ እዩ፣ ነቲ ተዓዛባይ እውን ፅቡቕ ስምዒት ዝህብ ኮይኑ ይስምዓኒ ባይ ወገን። ዕዱማትና እተን ዝነበራና ሕቶታት ኣብዚ፣ ወዲአ ኣለኹ። እስከ ኣይተንከፍናዮን ወይ ክግለጽ ኣለዎ እትብሎ ኣርእስቲ ወይ ጉዳይ እንተ ደኣ ሃልዩ ዕድል ክበኩም። ተመስገን ብኣኻ ጅምር። እዋ፣ ጽቡቕ እዩ። ንሕና ሕጂ ነቲ ህዝቢ ነቲ ብሽክለታ ኣፍቅሮ እዩ፣ ይፈትዎ እዩ። ከምዚ ጌርና ቀጻሊ ኮርሶ ዘይምስራዕና ቁሩብ የሰክፈና። ንሕና እውን ኣብ መንገዲ ክንከይድ ንዓና ነቲ ሰብ የሰክፈና እዩ። ንምንታይ ነቲ ድሌቱ ነቲ ህዝቢ ከነማልኣሉ፣ ከምቲ ዝፈትዎ ነቲ ዘፍቅሮን ነቲ ስፖርት ዘይሰራዕናሉ ምኽንያት ምናልባት ጸገማት ናይ ቴክኒካዊ ጉዳይ ክኾን ይኽእል እዩ። ካብ ሕጂ ግን ጽቡቕ ተጀሚሩ ኣሎ። ጽቡቕ ምጅማር ክገብረሉና ጽቡቕ ምኞተይ ክኸውን ደሊ። ቀጻልነት ከዓ ክንሰርዓሉ ነቲ ኮርሳ ንፈቱ ማለት እዩ። ዓብደለጢፍ፣ ንውጥንካ ኣመልኪትካ እስከ ኣብዚ ፌደሬሽን እዚ እንታይ ከተምፅእ? ብኡ ጀሚርና ናብቲ ክትብሎ ዘለኻ ርእሲ ክንኣቱ። እወ፣ እቲ ተዛረብናሉ ኩሉ ነገራት እዩ ማለት፣ ብዛዕባ ውድድር ምስራዕ፣ ዘሎ ምዕባለታት ምትእትታው፣ ነቲ ዝነበረ ምምሕያሽ ዘድልዮ ነገራት ምምሕያሽ፣ እሱ ኩሉ ግዜ ናይ ኩሉ ከም ዝበልኩኻ መጀመርያ ኣብቲ ፌደሬሽን ዘሎ ኣባላት ኣነ እየ ንዖም ሓደሽቲ። ኩላቶም ኣብቲ ነዊሕ ግዜ ዝሰርሕሉ ፌደሬሽን እዩ። ኣነ እውን ካብቲ ስፖርት ንነዊሕ ዓመታት ነጊረካ ከም ተቐዳዳማይ ከም ኣላይን ተቐዳዳማይ 20 ዓመት ከም ኣላይ ከዓ 10 ዓመት ኮይነ ነቲ ውድድር ምስኦም ሓቢረ ሰሪሐሉ እየ። ኣብቲ ፌደሬሽን ግን ሕጂ ንመጀመርያ ግዜ መፅየ። ኣብኡ ከዓ ምስዞም ዘለዉ ተፃወቲ ናይ ምቕያር መደባት ገለገለ ዝጎደሎ ነገራት እናመላእና ነቲ ውድድር ከነመሓይሾ ክንፍትን ኢና ብዓቕምና። እቲ ንኽእሎ ደረጃ ከይበቐቕና ዘድልዮ ነቲ ስፖርት ክንገብረሉ ኢና። በዚ ኣጋጣሚ ግን እቲ ኩሉ ግዜ ነቲ ተዓዛባይ ሓደ ነገር ክፈልጦ ዘለዎ ኩሉ ግዜ ኣብ ደገ ትሰምዖ መረርታት ኣሎ። ፌደሬሽን ስፖርት ጠጠው ኣቢልዎ፣ ፌደሬሽን ከምዚ ገይርዎ፣ ፌደሬሽን እዚ እሱ ኣይኮነን እቲ ፀገም። እቲ ፌደሬሽን ናቱ ፀገም ስለ ዘለዎ እምበር ነቲ ውድድር ተኣሽሙ ደልዩ ኣይኮነን ማለት ብናቱ ድኻም ወይ ናቱ ግዜ ምቁጣብ ኢሉ ኣይኮነን ነቲ ውድድር ጠጠው ኣቢልዎ። ገለ ናይ ባጀት ፀገማት፣ ገለ ሕቶታት፣ ገለ ከዓ እቲ ፌደሬሽን ንገዛእ እርሱ እቲ ዕድመ ናይ 2 ዓመት ነይሩ ናብ 3 ዓመት ከይዱ። ምክንያቱ ናይ ሃገራዊ ፌደሬሽን ምርጫ ክካየድ እሞ ብድሕሪኡ ክኸይድ እናበሃል ብሎሚ ፅባሕ ዝተወሰደ ግዜ እዩ። እሱ ከዓ እቲ መደብ ናይ ዓመት ካላንደር ከትሕዘካ ስለ ዘይክእል እቲ ናይ ዓመት ካላንደር ብኸምኡ ምክንያት እዩ ስጋብ ሕጂ ክናዋሕ ፀኒሑ። ሕጂ ግን እቲ ቦታ ኩሉ መመስመሩ ሃገራዊ ፌደሬሽን ናቱ ምርጫ፣ ዞባ ማእከል ናቱ ምርጫ ኣካይዱ ነቲ ውድድር ሕጂ ሒዝዎ ኣሎ። ካብ ሕጂ ዝመፅእ መደባት ግን ንሕና እቲ መደባትና ብካላንደር ናይ ዓመታዊ ካላንደር ምስቲ መደባት ናይ ሃገራዊ ፌደሬሽን ምስኡ ተረዳዲእና ሓደ ናይ ዓመታዊ ካላንደር መደብ ሒዝና ክንጓዓዝ መደብ ሒዝና ኣለና። ስለዚ ኣብ ቀጻሊ ነቲ ዝሓሰርናዮ ግዜ ነቲ ህዝቢ እውን ብዘሐጉስ ምክንያት ውድድር ሰሪዕና ክንቅጽል ተስፋ ንገብር። ሕራይ ዕዱማትና ዓብደለጢፍ ሳድቕ ከምኡ ድማ ተመስገን ተኸስተ ጽቡቕ ናይ ውድድር ምጅማር ግዜ ይኹነልኩም ንምነ። ኣዝየ የመስግነኩም፣ የቐንየለይ። ዝኸበርኩም ተዓዘብቲ፣ ሰሙናዊ ትንታነ ስፖርት ኣብ ተፈጺሙ ኣሎ። ስለምክትታልኩም ኣዝየ የመስግን። ወገና ብሩኽ መዓልቲ።